ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ፣ ንኹልና ኣብ ጉዕዞ ህይወትና ንኸዶ ዘለና ሓንቲ ስጉምቲ ንቕድሚት እንተወሓደ ክትወስደና ትኽእል እያ ኢለ ዝሓሰብኩ እየ ሒዘልኩም ቀሪበ ዘለኹ። ሎሚ ንርእዮ መቸም ስሕት ኢለ ዝገብሮ ኣብዚ ቻነል እዚ ካብ ትምህርታት ናይ ቅዱስ መጽሓፍ እዩ ክኸውን። ቅዱስ መጽሓፍ ኪኖቲ ንመንፈሳዊ ጉዕዞ ዝጠቕመና ኣብ መዓልታዊ ንጥፈታትና ኣብ ህይወትና ኣገደስቲ ጥቕስታት ኣሎ። ብፍላይ ድማ ገለ ካብተን ብምስላ ዝምህረን የሱስ እንድሕር ወሲድና ብዙሕ ንዓና ዝምህረና ኣብ ጉዕዞ ህይወትና ኣብዚ ዓለማዊ ህይወትና እንኮላይ ዓቢ ጽልዋ ክገብረልና ዝኽእል ጥቕስታት ኢና ክንርኢ። ገለ ካብኣተን እታ ዝበለጸት ንሎሚ ቀሪበልኩም ዘለኹ ሓንቲ ካብተን የሱስ ድሕሪ ነዊሕ ጉዕዞ ናይ ህይወቱ መደምደምታ በጺሑ ዝተዛረባ እያ። ንሳ ድማ ነቢ ኣብ ዓዱ ኣይከብርን እዩ ትብል ጥቕሲ እያ። ነቢ ኣብ ዓዱ ኣይከብርን እዩ። ስለምንታይ እዩ ነዚ ጥቕሲ፣ ነዚ ዘረባ እዚ ክጥቀመሉ ክኢሉ? የሱስ ኣብ ከመይ ኩነታት እዩ ኢልዎ? ቀንዲ ኣገዳሲ ድማ ንዓይን ንዓኻን ብኸመይ እዛ ጥቕሲ እዚኣ ትምልከተና፣ ኣብ ከመይ ኩነታት ትረኽበና ኢና ክንርኢ። ስለዚ ከይጀመርኩም ከለኹም እታ ቪድዮ ላይክ ሃብዋ መጀመርያ፣ ካልኣይ ድማ ክሳብ መወዳእታ ስምዕዋ። Very powerful ኣገዳሲ መልእኽቲ ክህልዋ ይኽእል እዩ። So እታ ጥቕሲ ኣብ ዝተፈላለየ ክፋል ናይ ቅዱስ መጽሓፍ እንዲኹም ክትረኽብዋ ትኽእሉ። ኣብ ዮሃንስ 4:44 ኣቢልኩም ክትርእይዋ ትኽእሉ። ኣብ ኩሉ ወንጌላውያን ኣብ ኩለን ኣላ እያ እታ ጥቕሲ። ስለዚ ኣብ ዝደለኹሞ እውን ክትረኽብዋ ትኽእሉ ኢኹም። ብሕጽር ዝበለ ጉዕዞ ናይ የሱስ ክነግረኩም። ኢየሱስ ኣብ ናዝሬት ትበሃል ዓዲ ተወሊዱ፣ ኣብኡ ድማ ዓብዩ። ናዝሬት ኣብ ኣውራጃ ናይ ገሊላ ኮይና ትስምዓኒ። I'm not expert ናይ ሂስቶሪካል ኣመጻጽኣ ናይ ቅዱስ መጽሓፍ ኣይኮንኩን። ስለዚ ምናልባት እቶም ትኽእሉ ክትእርይዎ ትኽእሉ ኢኹም። ስለዚ ኣብ ናዝሬት ትበሃል ተወሊዱ ኣብኡ ከም ዝዓበየ፣ ኣቡ ዮሴፍ ድማ ጸራብ ዕንጸይቲ ወይ ከዓ ብናይ ሎሚ ቋንቋ ካርፔንተር ከም ዝነበረ እዩ ዝንገር ማለት እዩ። ስለዚ ምሉእ ህይወቱ ኢየሱስ ን30 ዓመት ኣብዚ ከባቢ እዚ ድሕሪ ምቕማጡ፣ ኣብ 30 ዓመቱ እዩ እቲ መንፈሳዊ ጸዋዕትኡ ወይ ከዓ ስርሑ ኣምላኽነቱ ከንጸባርቕ ዝጀመረ፣ ትምህርታቱ ክህብ ዝጀመረ። ስለዚ ን30 ዓመት ከም ተራ ሰብ እዩ ዝነብር ነይሩ። ካብዚኣ እያ ድማ ትመጽእ እታ ጥቕሲ ናይ የሱስ ማለት እዩ። Lesson number 1፣ ተቐዳመይቲ መልእኽቲ። ድሕሪ 30 ዓመት ትምህርቱ ክጅምር ኣብ ዝሓሰበሉ የሱስ እንታይ ገይሩ መስለኩም? That's very important። ካብቲ ዝነበሮ ናይ ናዝሬት ከባቢ ናብ ቅፍርናሆም ዝበሃል ከባቢ ከይዱ ኣብኡ እዩ ትምህርታቱ ክህብ ጀሚሩ። That's very, very important lesson ንዓና ማለት እዩ። እቲ ናይ መንፈሳዊ ጉዕዞና ጥራይ ዘይኮነ ኣብ ኖርማል ናይ ስጋዊ ዓለማዊ ህይወትና ክንሪኦ ከለና ሓደ ካብቲ ኖርማል ህይወትካ ፍልይ ዝበለ መንገዲ ክትጅምር ከለኻ ኣብቲ ዝትነብረሉ ዝነበርካ ኩሉ ኣከባቢ ዘይኮነ ቦታ ምቕያር ኣገዳሲ ምዃኑ ይነግረና። ስለዚ ኣብ ማቴዎስ 4:13 ክትሪእዎ ትኽእሉ። ኣብ ካልእ ቦታ ኣብ ቅፍርናሆም ዝበሃል ከባቢ ኣብ ገምገም ባሕሪ ኮይኑ ትምህርታቱ ከም ዝጀመረ ይዝከር ማለት እዩ። So ድሕሪ ሓያል ግዜ ኣብ ቅፍርናሆምን ከባቢኡን ክምህር ድሕሪ ምጽናሕ ንናዝሬት ተመሊሱ። ነቲ ሽዑ ኣብቲ ግዜ እቲ ዝና ናቱ ኣብ ኩሉ ይሁዳ ተሰሚዑ ከም ዝነበረ እዩ ዝንገር። ስለዚ ናብ ናዝሬት ኣብቲ ተወሊዱ ዝዓበየሉ መጺኡ ኣብ ቤተ መቕደስ ፍሉይ ዝኾነ ትምህርቲ ክምህር ጀሚሩ ማለት እዩ። ሕጂ ኣብዚኣ ትመጽእ እታ መልእኽቲ። እዚ ሰብ እዚ ምሉእ ህይወቶም ዝረኣይዎ ከባቢ ን30 ዓመት ዝፈልጥዎ ሰባት እዮም። ስለዚ መጺኡ ፍልይ ዝበለ መንፈሳዊ ትምህርቲ ክምህር ምስ ጀመረ፣ ወይለከ ካበይ እዩ ዝመጽእ ዘሎ እዚ ትምህርቲ? ዋላ እኳ እቲ ድብሎ ዘሎን ዝገብሮ ዘሎን ትምህርቱ ጥራይ ዘይኮነስ፣ ዋላ እቲ ትእምርትን ተኣምራትን ዝገብሮ ዝነበረ ንህይወቶም ዝቕይርን ምዉታት ዘተንስእ፣ ሕሙማት ዘሕዊ፣ ጥሙያት ዝዕንግል ምዃኑ እናረኣዩ፣ እቲ ትምህርቱ እውን ኣዝዩ ልቦና ዘለዎ እናኾነ ክርእይዎ ምስ ጀመሩ፣ እንታይ ክብሉ ጀሚሮም? ወይለከ እዚ ኩሉ ትምህርቲ ሲ ካበይ እዩ ዘምጽኦ ዘሎ? እዚ ሲ እቲ ወዲ እቲ ጸራቢ ዕንጸይቲ ዶ ኣይኮነን? ኣዲኡስ እታ ማርያም ትበሃል እታ ንፈልጣ ዶ ኣይኮናን? ኣሕዋቱስ እዚኦም በዓል ያዕቆብ፣ ሳይሞን ዝበሃሉ ዶ ኣይኮኑን? ኣሕዋቱ ክበሃል ከሎ እቶም ኣብ ምስኡ ዝዓበዩ ማለት እዩ። ስለዚ ከመይ ገይሮም እዮም? ከመይ ገይሩ እዩ? ካበይ እዩ ዘምጽኦ ዘሎ እዚ ነገር እዚ? ሕጂ እዚ ድማ ኣብዚኣ ደላ እታ ነጥቢ ድማ እቲ ንዕኡ ዝፈልጥዎ ቀደም ከም ተራ ሰብ ስለ ዝፈልጥዎ ዝነበሩ፣ ነዚ ሓድሽ ባህሪ ናይ የሱስ ክርስቶስ ዋላ እኳ ጽቡቕ እንተኾነ፣ ዋላ እኳ ህይወቶም ዝቕይር እንተኾነ ክቕበልዎ ኣይከኣሉን። እዚኣ ሕጂ ትምህርቲ ወይ ከዓ ሊቅነት እንታይ ኢሎም ይገልፅዋ? Theory of familiarity ይብልዋ። እንታይ ማለት እዩ? ብክልቲኡ ክትርእይዎ ትኽእሉ ኢኹም። ፋሚሊያሪቲ ማለት ትፈልጦ ሰብ፣ ዝለመድካዮ፣ ኩሉ ግዜ ትፈልጦ ሰብ ሓድሽ ነገር ከምፅኣልካ ከሎ ዋላ እኳ ፅቡቕ ተኾነ የጠራጥረካ እዩ። ካበይ ዘምፅኦ ዘሎ ሰብ እዚ? ንኸምዚ ዓይነት ኣይፅበየን እየ ነይረ። ስለዚ ፋሚሊያሪቲ ንየሱስ ብኻልእ ነገር ስለ ዝፈልጥዎ ነዚ ሓድሽ ባህሪ ናይ የሱስ ንክቕበልዎ ካብ መጠን ላዕሊ ኣሸጊርዎም። በንጻሩ ህዝቢ ዓለም ንየሱስ ኣይረኣዮን፣ ዝበዝሐ ህዝቢ ዓለም ማለት እዩ፣ ካብ እስራኤል ወፃኢ ዘሎ፣ ምስኡ እውን ቀጥታ ርክብ ኣይነበሮምን። እቲ ዝለዓለ ክብሪ ናቱ ድማ ኣብ ካልእ ኣህዛብ እዩ ዝረአ ማለት እዩ። ስለዚ ዋላ እቶም ቀንዲ ዝቐርብዎ ዝነበሩ መሓዙቲ፣ ኢቨን ቤተሰቡ ንክኣምንዎ ከም ዝተሸገሩ እዩ ዝገልጽ። ኣይደን ኣበይ ምዃኑ እቲ ጥቕሲ፣ ግን ብዙሕ ግዜ እቶም ኣሕዋቱን ቤተሰቡን ከማኽርዎን ነዚ ዝገብሮ ዘሎ ካብ ጌጋ፣ ገሊኦም ተጸሊሉ ክብልዎ፣ ገሊኦም ገለ ኮይኑ እዩ ክብልዎ ጀሚሮም እዮም። ምኽንያቱ ኣብ ልዕሊኡ ዝነበሮም ስእሊ ካልእ ስለ ዝነበረ እዩ፣ ብኻልእ ኣይኮነን። That's why ነዚ ምስ ረኣየ ኢየሱስ ነብሲ ኣብ ዓዱ ክኸብር፣ ነቢ ብህዝቡ ክኸብር ኣይክእልን እዩ ዝበሎ ማለት እዩ። እታ ትምህርቲ ናይ የሱስ ፐርፌክትሊ እያ ትሃርም። ኣብ ኖርማል ጉዕዞ ህይወትና ክንሪኦ ከለና እንተመሊስና እውን ብተደጋጋሚ ዝረአ እዩ። ሓደ ሰብ ምሳኻ ተወሊዱ ዝዓበየ፣ ኣብ ዙርያኻ ዝነበረ ተራ ሰብ ዝነበረ፣ ኩዕሶ ዝፃወት ዝነበረ፣ ምሳኻ ዝፃወት ተራ ነገር ዝገብር ዝነበረ፣ ኣተሓሳስብኡ እናዓበየ ደረጃ ህይወቱ ኢቭን ፍሉይ ነገር ክገብር ዝጀመረ ኣይትኣምኖን ኢኻ። ንዓኻ ስቲል እቲ ምሳኻ ዝነበረ ቀደም ቆልዓ፣ እቲ ምሳኻ ዝፃወት ዝነበረ ሰብ እምበር እቲ ሎሚ ብኻልእ ሰብ ዝኽብር ዘሎ ኮይኑ ኣይስምዓካን እዩ። That's why ወላ ኣብዚ ናይ ዓለምና ክሪኦ ከለኻ መብዛሕትኦም ሰባት ንዓለም ዝቕይሩ ካብ ከባቢኦም ውፅእ ኢሎም ክሰርሑ ምስ ጀመሩ ጥራይ እዮም ለውጢ ዘምፅኡ። ምኽንያቱ ኣብ ከባቢኦም ሰብ ሲሪየስ ኣይወስዶምን እዩ። ነቲ ናቶም ሓሳባት ክቕበሎ ይሽገር እዩ። እዚ ድማ ነቲ ሰብ ብኻልእ ስለ ዝፈልጦ፣ ብፍላይ ኖርማል ሰብ ነርካ ፍሉይ ነገር ክትገብር ምስ ጀመርካ መሓዙትካን ኣዕሩኽትኻን ክጠራጠሩ ይጅምሩ። እቲ ዝኸበደ ስራሕ ድማ እቲ ናትካ ክእለታት ንመሓዙትካ፣ ንኣሕዋትካ፣ ነቶም ብቐረባ ዝፈልጡኻ ንክትእምን እዩ። ስለምንታይ? ንዓኻ ካብ ቀደም ስለ ዝፈልጡኻ ንሓድሽ ነገር ካባኻ ዝመጽእ ፍሉይ ነገር ኮይኑ ንህይወቶም ክቕይር ዝኽእል ኮይኑ ክስምዖም ኣይክእልን እዩ። እዚ ሕጂ ኣብ ካልእ ኮንሰፕት ኤግዞቲክ ቢሄቪየር እውን ይብልዎ። ካብ ከባቢኻ ውፅእ ኢልካ፣ ካብ ሃገርካ ውፅእ ኢልካ፣ ካብ ከተማኻ ውፅእ ኢልካ ክትከይድ ከለኻ ኤግዞቲክ ወይ ከዓ ፍሉይ ናይ ምዃን ባህሪ ስለ ዘለካ ነቲ ሓሳብካ ከም ሓሳብ ክቕበልዎ ክእሉ እዮም። ስለምንታይ? ንዓኻ ከም ሰብ ስእሊ የብሎምን፣ ሌይበል ብልዎ። ንዓኻሲ ሓደ ካቴጎሪ ኣይሃቡኻን ኣለዉ። That's why ነቲ ሓሳብካ ከም ስነ ሓሳብ ካብ መን ይመፁ ኣሎ? እቶም ንዓኻ ዝፈልጡኻ ኩሉ ግዜ ነቲ ሓሳብካ ኣይኮኑ ዝጥምቱ፣ መን ኢኻ እዮም ዝጥምቱ፣ መን ኢኺ እዮም ዝጥምቱ። ስለዚ ነቲ ሓሳብካን ንዓኻን ፈላልዮም ክርእይዎ ስለ ዘይክእሉ፣ ንየሱስ እውን እኮ እዩ ፀገም ከ ናይ የሱስ ፀገም ዝነበረ። ንየሱስ ብኸምኡ ዝረኣይዎም ከምኡ እዩ። እቲ ካብኡ ዝመፅእ ሓሳባት ቅቡልን ፅቡቕን ምዃኑ ይፈልጡ ነይሮም እኮ። እቲ ፀገሞም ግን ንየሱስ ከም ተራ ሰብ ምሶም ምዕባዩ ከመይ ገይሩ ካብኡ ይወፅእ ኣሎ ኢሎም ንነብሶም ንድሕሪት ክመልስዋ ተገዲዶም ማለት እዩ። ስለዚ ኣብቲ መንፈሳዊ ትርጉሙ እዚ the same ነገር እዩ። ኣብ ዓለማዊ ትርጉሙ ከምኡ እዩ። ህይወትካ ክቕየር ምስ ጀመረ፣ ናብ ዝለዓለ ደረጃ ክትከዲ ምስ ጀመርኪ፣ ስቲል እቶም ናይ ቀደም ሰባትካ ንክኣምኑኻን ነቲ ናትካ ምኽሪ ክጥቀሙሉን ይሽገሩ እዮም። ኣነ እውን ኣብ ህይወተይ ኣብ ዝተፈላለየ ደረጃ ዝረኣኽዎ እዩ። እቲ ዝኸበደ ስራሕ ነቲ ጽቡቕ ነገር ንስኻ ትፈልጦ ነቶም ከባቢኻ ዘሎ ኣዕሩኽትኻን ኣሕዋትካን ምንጋር እዩ። ምኽንያቱ ንዕኦም ንስኻ እቲ ቀደም ሓንቲ ከይትፈልጥ ከለኻ ዝነበርካዮ እሱ እዩ። እናተምሃርካ ክትፈልጥ ከለኻ ዝነበረ ዲፍረንስ ኣይረኣዮም እዩ ምሳኻ ስለ ዝነበሩ። በንጻሩ ኣነ መጀመርያ ኣብ ዩቱብ መጽየ ትምህርተይ ክህብ ምስ ጀመርኩ ነቶም ብጾተይ ወይ ነቶም ጥቃይ ዝነበሩ ኢቭን ኣይነግሮምን፣ ሼር እውን ኣይገብረሎምን እየ ነይረ። Because I just felt ንዕዖምሲ ሓድሽ ነገር ኣይኮነን ኮይኑ ይስምዓኒ። ምኽንያቱ ኣብ ተራ ኣብ ዕላልካ እውን ትነግሮ ዝነበርካ ነገር ስለ ዝኾነ። በንጻሩ ክምህር ምስ ጀመርኩ ብዙሕ ሰብ ፈጺሙ ኣብ ህይወተይ ኣጋጢሙኒ ዘይፈልጥ መሊሶም ናተይ ምኽሪ፣ መሊሶም ናተይ ጥበብ፣ መሊሶም ናተይ ፍልጠት ክወስዱ ክቐርቡኒ ጀሚሮም። ብዛዕባ ስቶክ ማርኬት ክምህር ከለኹ መፂኦም ፕሊስ ሓግዘና ኢንቨስት ንክንገብር፣ ፕሊስ ኣርእየና ብተደጋጋሚ ክብሉኒ ምስ ጀመሩ ንሓደ ሰብ ንክልተ ሰብ ንክሕግዝ ድማ ስለ ዝኸበደኒ ትምህርቲ ክኸፍት ጀሚረ ማለት እዩ። እቲ ትምህርቲ ዝኸፈትኩዎ መጀመርያ ዋላ ሓንቲ ኣይነበሮን። ተደዋዊልና ብቴሌፎን ኢና ንገብሮ ነርና፣ ብቪድዮ ኮንፈረንስ ኢና ንገብሮ ነርና። ምስ ግዜ ግን እቶም ደለይቲ እናበዝሑ ስለ ዝኸዱ ክትቆጻጸሮ እውን ስለ ዘይትኽእል፣ ሓደ ኣብ ኣውስትራልያ ኣሎ፣ ሓደ ኣብ ኣሜሪካ ኣሎ፣ ሓደ ኣብ ካናዳ ኣሎ፣ ሓደ ኣብ ዩኬ ኣሎ፣ ሓደ ኣብ ካልእ ኤውሮጳ ኣሎ፣ ሓደ ኣብ ዱባይ ኣሎ። ነዚ ኩሉ ኦርጋናይዝ ክትገብሮ ግዜ እውን ስለ ዘይኣክል ዌብሳይት ገይረ ብዲጂታሊ ሆስት ክገብሮ ጀሚረ። እዚ ድማ ነቲ ሰብ እናዓበየ፣ እቶም ዝተማሃሩ ነቶም ካልኦት ኣሕዋቶም እናነገሩ ንሶም ይመፁ። ድሕሪኡ 2 ዓመት ንድሕሪ ንቕድሚት ሓሊፈ ሕጂ ክሪኦ ከለኹ ክንዲ ምንታይ ሰባት፣ እቲ ዘገርም ገለ ካብቶም ቀዳሞት ተምሃሮ ናተይ ብኣካል እውን ኣይፈልጡንን እዮም። እቲ ዝበለፀ ውፅኢት ድማ ንሳቶም ይረኽቡ ኣለዉ። Why? Because they just trusted ንዓይ። እቲ ትምህርተይ ሪኦም እዮም መፂኦምኒ። ጆርጆ ከም ሰብ መን ምዃኑ ኣየገድሶምን። ከምኡ ድማ ኢና ኤክስፐርት ዝኾነ ነገር ኣብዚ ግዜ እዚ ሓደ ነገር ደሊኻ፣ ኤሌክትሪሻን ደሊኻ፣ ኣብ ኢንተርነት ኣቲኻ ክትርኢ ከለኻ መን እዩ እቲ ሰብ፣ ቢራ ይሰቲ ድዩ ገለ ኣየገድሰካን እዩ። እንታይ ደኣ ነታ ስራሕ እቲኣ ክገብራ ይኽእል ዶ ኢኻ ትርኢ። ይኽእል ምዃኑ ከ መረጋገፂ ኣለዎ ዶ? መሰኻኽር ኣለውኻ ዶ ከም ዝኽእሎ? ምስ ፈለጥካ መን እዩ፣ ወዲ ድዩ ጓል ድዩ ብዘየገድስ እቲ ሰብ መፂኡ ክእለቱ ይገብረልካ። And this is exactly what we talking about. ዘይትፈልጦ ሰብ ብክእለቱ ጥራይ ትጥምቶ ማለት እዩ። ነቲ ትፈልጦ ሰብ፣ ነቲ ቀደም ትፈልጦ፣ ክንደይ ንዓይ ኣዕሩኽተይ ብቐረባ ዝነበሩ እውን ክሳብ ሎሚ ነቲ ዕድል ናይ ስቶክ ማርኬት ክጥቀምሉ ይከኣሉን። ምኽንያቱ ነቲ ሓፁር ናይ ፋሚሊያሪቲ ክሰግርዎ ስለ ዘይከኣሉ። Of course, I don't feel good. ፅቡቕ ኣይስምዓንን እዩ። እቲ ቀንዲ ናተይ መትከል ድማ እንታይ እዩ? ንሰብ ብዘይ ድልየቱ ከተድሕኖ ኣይትኽእልን ኢኻ። ዋላ ኣብ ቅዱስ መፅሓፍ እውን ኣብ ገለ ኣሎ መስለኒ። እቲ ብዘይ ድልየትካ፣ ኖ፣ ኖ፣ ሓደ ዓቢ ሊቅ ናይ ቤተ ክርስቲያን ዝብሎ ዝነበረ ይመስለኒ። እቲ ብዘይ ድልየትካ ዝፈጠረካ ኣምላኽ ብዘይ ድልየትካ ከድሕነካ ኣይኮነን ይብል። ክንፍጠር ከለና ኣነ ካብ እንዳዚኦም ኣብዚ ዕለት እዚ ኣብዚ ዓመተ ምሕረት እዚ ክውለድ ኢሉ ዝተወለደ የለን። ብዘይ ፍቓድና ብዘይ ድልየትና ኢና ተወሊድና። ብዘይ ፍላጥና ስለ ዝተወለድና ግን ብዘይ ፍላጥና ክንድሕን ወይ ብዘይ ድልየትና ክንድሕን ማለት ኣይኮነን። ኤግዛክትሊ ዋላ ፍልጠት እውን ከምኡ እየ ዝኣምን ኣነ። ንሰብ ብዘይ ድልየቱ ክትሕግዞ የብልካን። ክሕገዝ ክደሊ ክኽእል ኣለዎ። ካልኦት ሊቃውንቲ እንታይ ይብሉ? ክትመሃር ምስ ደለኻ እዩ መምህር ዝመጽእ ይብሉ። እንታይ ማለቶም እዩ? ክትመሃር ከይደለኻ እቲ መምህር ኣብ ከባቢኻ ኣሎ፣ ኣይትጥቀመሉን ኢኻ። ግን ክትመሃር ምስ ደለኻ ግን ኣበይ ኣሎ እቲ መምህር ኢልካ ነቲ መምህር ትረኽቦ። ልክዕ ኣብቲ ግዜ እቲ ድማ እዩ ትምህርቲ ዝርዳእካ። ስለዚ ኩሉ ግዜ ኣብ ዙርያኹም ዘሎ ነገራት፣ እቶም ከባቢኹም ዘለዉ ኣገደስቲ ሰባት ንሕና ከይንኣምነሎም ኣይንኽእልን ኢና። ከምኡ ድማ ንስኻ ንኻልኦት ክትሕግዝ እናደለኻ እናደለኺ ሰባት ከይኣምኑኻ ወይ ከዓ ክጠራጠሩ ወይ ክሰምዑኻ ተሸጊሮም ከገርመካ የብሉን፣ ከገርመኪ የብሉን። ምኽንያቱ ንየሱስ እውን ከምኡ ስለ ዘጋጠሞ። ስለዚ እዚኣ እያ እታ ምኽሪ። ክትመሃር ተደሊኻ ዝተፈላለየ ነቲ ሰብ ካብቲ ትምህርቲ ናቱ ፈሊኻ ራዮ። ከምኡ ድማ እቲ ዝምህረካ ዘሎ ሰብ ነቲ ዝምህሮ ይነብሮ ዶ ይገብሮ ዶ፣ እንታይ መረጋገፂ ከለካ ክትፈልጥ ኣለካ። ስፔሻል ኣብዚ ናይ ሎሚ ዓለም ናይ ሶሻል ሚድያ ናይ ኢንተርነት ኩሉ ሰብ ክምህር ይምህር እየ ይኽእል እየ ክብል ይኽእል እዩ። እቲ ዝበለፀ ነገር ግን እቶም መጀመርያ ምስኡ ዝተምሃሩ ምስኣ ዝተምሃሩ እንታይ ይብሉ ኣለዉ፣ ናቶም ምስክርነት እንታይ እዩ፣ ዋላ ንዑ ነቲ ዝፀሓፍዎ ጥራይ ዘይኮነ ደዊልኩም ክትረኽብዎም ተኽኢልኩም እውን ፅቡቕ እዩ። ምኽንያቱ ንናተይ ጥራይ ይብል ኣለኹ፣ ንኻልእ እውን ኣክንዲ ሱቕ ኢልካ ኢሉኒ ኢልካ ትኸይድ፣ ካልኦት ነቲ ነገር ዝወሰዱ እንታይ ይብሉ ከተብል ኣለካ። ኦፍኮርስ ክትጅምር ከለኻ ከምኡ ዝብል የብልካን። ስለዚ ነቲ ትራስት ነቲ ሬኮግኒሽን ነቲ ተፈላጥነት ንክትፈጥር ክትፅዕር ኣለካ። እታ ቲዮሪ ኦፍ ፋሚሊያሪቲ ትብል ግን ሕማቕ ጥራይ ከይትመስለኩም፣ ፅቡቕ ነገር ድማ ኣለዋ። ሓንሳብ ነገር ምስ ተፈለጠ የሱስ ግን ሎሚ እቶም ዘይንፈልጦ ዝነበርና እውን በቲ ዝነበሮ በቲ ዝሰማዕናዮ ጥራይ ኣይራናየን የሱስ። ንሕና ክምህር ከሎ ምስኡ ኮፍ ኣይበልናን፣ የግዳስ ከይረኣናዮ ኣሚንናዮ ኣለና። እዚ ድማ እቲ ፅቡቕ ነገር ኣብ ከባቢኻ ዝነበረ ሓንሳብ ፅቡቕ ምዃኑ ምስ ፈለጥካዮ ኩሉ ግዜ ንዑ ኢኻ ትመርፅ ካብ ካልእ ሓድሽ ነገር። እታ ቲዮሪ ኦፍ ፋሚሊያሪቲ እዞም ኩሎም ካምፓኒታት ይጥቀሙላ እዮም። እንታይ ይገብሩኻ? ንኣብነት ኣብ ዘይትፈልጦ ሃገር ምስ ከድካ፣ ንኣብነት ህንዲ ከድካ ንበሎ፣ ህንዲ ምስ ከድካ መግቦም ኣይትፈልጦን ኢኻ፣ ኣነባብሮም ኣይትፈልጦን ኢኻ። እንታይ ኢኻ ትደሊ? ካብ ኤሮፓ ተኸድካ ወይ ካብ ኣሜሪካ ማክዶናልድ ኢኻ ትደሊ። ስለምንታይ? ኣትሊስት ንዑ ትፈልጦ ኢኻ መግቢ ናቶም እንታይ ክኸውን ከም ዝኽእል። ፅቡቕ ኣይኮነን ግን ስቲል you know that። ወይ ስፓጌቲ ኢኻ ትደሊ፣ ምኽንያቱ ስፓጌቲ እንታይ ክኸውን ከም ዝኽእል፣ ናይ ጥልያን ስፓጌቲ ተኾይኑ ከዓ ዝያዳ ማለት፣ ምኽንያቱ this is something familiar to you። ዋላ ፍትወት እውን ከምኡ እዩ። ሰባት ንዓኻ ዝመስሉ ጽቡቓት ኮይኖም ይረኣዩኻ። ስለዚ ብኽልቲኡ ክንሪኦ ንኽእል። ክሳብ ንፍለጥ ሰብ ከብለና ይኽእል እዩ። ምስ ተፈለጥና ግን ብዙሕ መኽሰብ ክህልዎ ይኽእል እዩ። እዚኣ እየ ድማ ክገልጸልኩም ደልየ። ብዙሓት ሰባት ክሕግዞም ይደሊ ግን ኣይሰምዑንን እዮም። ከምዚ ክገብር ደሊ ግን ዋላ እቶም ኣዕሩኽተይ ኣይሰምዑንን እዮም ክብሉ ከለዉ፣ ንየሱስ እውን ከምኡ ኣጋጢምዎ ነይሩ እዩ። ንኻልኦት እውን የጋጥም እዩ። ከገርመካ የብሉን፣ ከገርመኪ የብሉን እናበልኩ ነዛ ትምህርቲ እዚኣ I hope ክትፈትዋ። It's really important lesson። ንዓይ እውን ብዙሕ ግዜ ድሕሪ ክንደይ ኣስተውዒለላ። It's very very important። ስለምንታይ ሰባት ነዚ ጽቡቕ ነገር ዘይሰምዕዎ? Exactly because of that። ስለዚ እዛ ቪድዮ እንድሕር ፈቲኹማ ላይክ ሃብዋ፣ ንሓውኹም ሓፍትኹም ሼር ግበርዋ እናበልኩ፣ ከም ወትሩ ናትኩም ፊድባክ፣ ምናልባት ገለገለ ጥቕስታት ንስኹም ትውስኹሉ፣ ኤግዛክትሊ ካልእ እንተለዎ ክኢላታት ናይ ትምህርቲ ናይ ክርስቶስን ናይ ቅዱስ መጽሓፍን ክትህልዉ ስለ ትኽእሉ ናትኩም ፊድባክ ክንጽበ ኢና። Thank you very much እናበልኩ ነዛ ቪድዮ እዚኣ ኣብዚ ክውድእ። ኣብ ካልእ ክሳብ ንራኸብ ሰሰናዩ ይምነየልኩም። ቻው።